በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። አሜን። ስንክሳር ዘወርሃ ጥቅምቲ ዕለት 4 ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ተራዳእነትን ናይ ቅዱሳን ደማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወላዲተ አምላክ ቅድስት ድንግል ማርያም አደይ ልሳን አንደበት ኩነኒ አሜን። እንኳዕ ናብ ቅዱሳን ነገስታት አብርሃ ወአጽብሃ ናብ ቅዱስ ሃናንያ ሐዋርያን ዓመታዊ ዕረፍቲ በዓል በሰላም አብጽሐና አሜን። ቅዱሳን ነገስታት አብርሃ ወአጽብሃ እዞም ነገስታት ሞገስናን ብርሃናን እዮም እሞ ደስ እንዳበለና ንፈትዎምን ነኽብሮምን ኢና። ስላሴ መሪፆሞም ሎሚ ንዘለናዮ ህይወት መሰረት ገዲፎም ሓሊፎም እዮም። እዞም ክልተ ቅዱሳን ነገስታት መንታ ክኾኑ ከለዉ ወለዶም ንጉስ ታዜር ወይ ከዓ አይዛንያ ሰይፈ አርዕድን ንግስት አህየዋ ሶፍያ ይበሃሉ። ንጉስን በዓልቲ ቤቱን ቆልዓ ብዘይ ምህላዎም ናብ እግዚአብሔር ለመኑ። ፈጣሪ ድማ ብናይ ቅዱስ ሚካኤል አብሳርነት ክልተ ዕንቁ ቆልዑ አረከቦም። ንግስቲ አህየዋ ወይ ከዓ ሶፍያ አዲኦም መጋቢት ዕለት 29 ኣብ 311 ዓመተ ምህረት ጸኒሳ ታሕሳስ ዕለት 29 ኣብ 312 ዓመተ ምህረት ንኽልቲኦም ቅዱሳን ወለደቶም። ኣምላኽ ንዕቐተይ ኣርሐቐለይ ክትብል ድማ ኣዝጉዋጉ በለቶም። እዞም ክልተ ፍሬ ኣብቲ ወቅቲ ሊቀ ካህናት ካብ ዝነበረ እምበረም ኦሪት ጠንቂቆም ተምሃሩ። ካብ እግዚአብሔር ዝተውሃቡ እዮም እሞ ኣብ 12 ዓመቶም ናብ ቤተ መቅደስ ኣተዉ። ቁሩብ ጸኒሑ ግን ኣቦኦም ታዜር ስለ ዝዓረፈ ህዝቢ ንክልቲኦም ቅዱሳን ንጎሱልና በልዎም። ንሶም ድማ ንሕና ናይ ፈጣሪ ኣገልገልቲ ኢና እሞ ኣይንኽእልን ብምባሎም ንዝተወሰነ ግዜ ኣዶኦም ኣመሓደረት። ድሕሪኡ ግን ቅዱስ ሚካኤል ንሊቀ ካህናት እንበረም ናይ ፈጣሪ ፍቃዱ ስለ ዝኾነ ኣይትሕዘኑ ክልተኹም ኣብ ሓደ ዙፋን ንገሱ ዓብይ ጸጋ ነዚ ሃገር ክኸውን እዩ በሎም እሞ ሊቀ ካህናት እንበረም ድማ ዝተኣዘዞ ተዛሪቡ ኣብ 19 ዓመቶም ንክልቲኦም ኣብ ልዕሊ ሓደ ዙፋን ነገስተ ኢትዮጵያ ክብል ኣቐሚጡ ቀብኦም። ስሞም ድማ ኢዛና ሳይዛና በሎም። እዞም ቅዱሳን ምስ ነገሱ ዝቐደመ ስራሖም ዝቐንዐት ሃይማኖት ምድላይ ኮነ። ናይቲ ወቅቲ ፍሬምናጦስ ድሕሪኡ ኣቡነ ሰላማ ዝተባሃሉ ኣብ ውሽጢ ቤተ መንግስቲ ናይ ቀረባ ኣማኻሪ ስለ ዝነበረ ፀዊዖም ኣዘራረብዎ። ኣንታ ሓውና ክርስቶስ ክውለድ እዩ ተባሂሉ ዝተቆፀረ ሱባኤ እኮ ሓሊፉ እዩ። ንምንታይ ደኣ ዘይመፀ እቲ ሓቀኛ ምስጢር ንገረና በልዎ። ንሱ ድማ ኣትቶ ኣመስጢሩ ቅድሚ 300 ዓመታት ኣምላኽ ሰብ ስለ ዝኾነን ዓለም እውን ከም ዘድሓነን መሃሮም። ኣጥመቐና እንተበልዎ ድማ ኣይክእልን በሎም። ንሶም ድማ ምስ ብዙሕ ውህበታት ናብ ግብፂ ይለኣኽዎ። ቅዱስ አትናቴዎስ ድማ ንፍሬምናጦስ ኣቡነ ሰላማ ኢሉ ምስ ብዙሕ መጻሕፍቲ ይለኣኾ። ኣብ መጀመርታ ኢዛናን ሳይዛናን ተጠመቑ። ስሞም ድማ አብርሃ ወአጽብሃ ተባሃለ። ቀፂሎም ድማ ሰራዊቱን ህዝቡን ተጠመቑ። ሃገርና ድማ ብምኽንያት እዞም ቅዱሳን ካብ ጸልማት ናብ ብርሃን መጸት። ናይ ክርስትና ደሴት ኮነት። ሃገር እግዚአብሔርነታ ድማ ኣጽንዐት። እዞም ቅዱሳን ድሕሪኡ ብሞጎስ ክርስትና ምእንቲ ኣስፋሕፍሑ ደኸሙ። ልዕሊ 154 ኣብያተ ክርስቲያናት ክሃንፁ ከለዉ መብዛሕቲኡ ዝተፈልፈለ ነበረ። ብፍላይ ግን ኣብ ከተማ ኣክሱም ዝሃነፅዋ 12 ቤተ መቅደስ ዝነበራ ናይ ጽዮን ቤተ ክርስቲያን ክትሪኣ ተናፍቕ እያ።
እዛ ቤተ ክርስቲያን ኣብ 10ይ ክፍለ ዘመን ዮዲት ጉዲት ብእሳት ኣውዲማታ እያ። መሰረቱ ግን ክሳብ ሎሚ ኣሎ። ቅዱሳን አብርሃ ወአጽብሃ ግን ክርስትና ንምስፍፋሕን መንግስት ንምጽናዕን ክብሉ ካብ ኣክሱም ብተወሳኺ ኣብ ሽዋ እውን ዙፋን ዘርግሑ ንብዙሕ ዓመታት ድማ ኣምላኽ ብዝፈቐዶ መንገዲ ክሳብ የመን ገዝኡ ክርስትና እውን ኣስፋሕፍሑ። ቅዱስ አብርሃ ካብ ዝውለድ ኣብ 52 ዓመቱ ኣብ 364 ዓመተ ምህረት ጥቅምቲ 4 ክዓርፍ ከሎ ሓው ን15 ዓመታት ንበይኑ ኣመሓደረ። ኣብ 377 ዓመተ ምህረት ድማ ብተመሳሳሊ ጥቅምቲ 4 ቅዱስ አጽብሃ ካብ ዝውለድ ኣብ 67 ዓመቱ ብክብሪ ዓረፈ። ካብ ልዕሊ ናይ ክልቲኦም መቃብር ድማ ን30 መዓልቲ ናይ ብርሃን ምሰሶ ዓምዲ ተተኺሉ ተረኣየ። ጎይታና ድማ ብዘይሕሶ ቃሉ ስምኩም ዝፀውዐ በዓልኩም ዝገበረ ክምሕረልኩም እየ ክብል ቃል ኪዳን ኣተወሎም። በረከቶም ይሕደረና ኣሜን። በረከት ናይ ነገሳት አብርሃ ወአጽብሃ ምስ ኩላትና ይኹን ኣሜን። ከምኡ ድማ ሃናንያ ሐዋርያ ሃናንያ ቁጽሩ ካብ 72 ኣርድእቲ ክኸውን ከሎ ኣብ መጽሓፍ ቅዱስ ስሞም ተመዝጊቡ ካብ ዝተቐመጠልና ካብቶም ውሕዳት እቲ ዋና እዩ። ካብ ነገደ እስራኤል ተወሊዱ ብሕጊ ኦሪት ዓብዩ ካብ ናይ ግብዝና ዕድሜኡ ቁሩብ ሕልፍ ምስ በለ ጎይታና ወንጌል ምምሃር ስለ ዝጀመረ ፀውዖ። ብሰናይ ፍቃድ ስለ ዝተኸተለ ድማ ምስ 72 ኣርድእቲ ደመሮ። ን3 ዓመታት ኣብ ትሕቲ እግሪ ጎይታ ተማሂሩ ቅድሚ ዕለተ ስቕለት ሃብተ ፈውሲ እውን ተዋሂብዎ ነበረ። ምክንያቱ ቅዱስ ሉቃስ ከም ዝፀሓፈልና 72 ኣርድእቲ ጎይታይ ኣጋንንቲ ብስምካ ተገዝኡልና ምባሎም ኣቐሚጥልና ኣሎ። ሉቃስ ምዕራፍ 10 ፍቕዲ 17 ንሪኦ። ቅዱስ ሃናንያ ኣብ በዓል ዕርገት ተባሪኹ ኣብ መበል 50 መዓልቲ ድማ መንፈስ ቅዱስ ተቐቢሉ ንስብከተ ወንጌል ወፀ። ኣብ ዝምህረሉ ግዜ ናይ ሶርያ ኣብ ደማስቆ ማእከል ገይሩ ነበረ። ድሓር ድማ ኣቦታት ሃዋርያ ናይዛ ከተማ ናይ መጀመርታ ጳጳስ ገይሮም ሸምዎ። ጎይታ ምስ ዓረገ ኣብ 8 ዓመት ንክርስቲያን ዘሳቀ ዝነበረ ሳውል ቅዱስ ጳውሎስ ናብ ደማስቆስ ተጓዓዘ። ክርስቲያን ብፍላይ ንቅዱስ ሃናንያ ንምእሳር እዩ። ሳውል ንእግዚአብሔር ምሩፅ ኣቕሓ ምእንቲ ክኸውን መብረቕ ንዓይኑ ኣጥፎ። ሽዑ ድማ ጎይታና ንሳውል ናብ ሃናንያ ምእንቲ ክኸይድ ነገሮ። ድሕሪ 3 መዓልቲ ጎይታና ንሃናንያ ተገሊጹ ተዛረቦ። ሳውል ጳውሎስ ናብ ሃናንያ ዝበጽሕ ብመራሒ እዩ ዝነበረ። ክልቲኦም ምስ ተረኸቡ ቅዱስ ሃናንያ ንሳውል መሃሮ፣ ፈወሶ፣ ኣጥመቆ፣ ሰናይ መንገዲ ድማ መርሖ። በዚ ምክንያት እዚ ቅዱስ ሃዋርያ ናይ ቅዱስ ጳውሎስ ናይ ንስሓ ኣቦኡ ይበሃል። ድሕሪኡ ቅዱስ ሃናንያ ንብዙሕ ዓመታት ኣብ ዝተፈላለየ ናይ ዓለም ክፍልታት ወንጌል መሃረ፣ መከራ እውን ተቐበለ። ኣብ መጨረሽታ ድማ በዛ መዓልቲ እዚኣ ክፉኣት ሰባት ድሕሪ ብዙሕ ስቃይ ብእምኒ ቀጥቂጦም ቀተልዎ። ኣሜን። በረከት ይሕደረና። ከምኡ ድማ ኣቡነ በርተሌሜዎስ ዘሸዋ። እዞም ጻድቕ ካብ ውሽጢ ደቂ ኣቡነ ተክለ ሃይማኖት ሓደ ክኾኑ ከለዉ ዘመንከስዎምን ዘሸምዎምን ድማ ባዕሎም እዮም። ናይ ቆባ፣ ናይ ጠጠር፣ ናይ ኮረም ኤጲስቆጶስ ኮይኖም ተሸይሞም ብብዙሕ ድኻም ኣገልጊሎም እዮም። እዞም ጻድቕ ኣብ ደብረ ሊባኖስ ዝዓጽንሉ ተራኦም ኣብ ወርሒ ጳጉሜ ነበረ። ኣብ ውሽጢ ወሎ ላስታ ዘላ ጥንታዊትን በዓል ታሪኽን ደብረ ዠመዶን ዝመስረትዋ እዞም ዓብይ ኣቦ እዮም። ወንጌላዊ ቅዱስ ሉቃስ ዝሰኣላ ናይ እመቤትና ስእሊ ኩሉ ግዜ ሰዓታትን ማህሌትን ኣብ ዘይጎድለላ ኣብዛ ውሽጢ ጥንታዊት ገዳም ትርከብ። ብዙሕ በርካታ ቅርስታት እውን ይርከብ። ኣብቲ ኣከባቢ ሓለውቲ ኮይኖም ዝሕልውዋ በርካታ ናይ ዱር ኣራዊት ይርከቡ። እዞም ጻድቕ ብዓብይ መንፈሳዊ ተጋድሎ ኣገልጊሎም ብሰላም ዓረፉ። ናይ ጻድቅ ናይ ኣቡነ በርተሌሜዎስ ረድኤት በረከቶም ይሕደረና፣ ብጸሎቶም ይምሓረና ኣሜን። ከምኡውን ሰማዕት ቅዱስ ባኮስ ቅዱስ ባኮስን መሓዝኡ ቅዱስ ሰርጊስን መሓዝኡ ቅዱስ ባኮስን ኣብ ውሽጢ ግዝኣት ንጉስ መክስሚያኖስ
ن 284 كساب 305 ናይ ሓይሊ ጾር ላዕለዋይ በዓል ስልጣናት ነበሩ። ንጉስ ከሓደ እዩ ነይሩ። እዞም ክልተ ቅዱሳን በጎይታና ዝኣምኑ ክርስቲያን ምዃኖም ግን ኣይፈለጠን ነበረ። እምነት ናይቲ ንጉስ ዝኽተሉ ኩፋኣት ከይዶም ንንጉስ መክስሚያኖስ ዝሸምካዮም ንሰርጊስን ንባኮስን ብናትና ኣማልኽቲ ዘይኣምኑ እዮም ኢሎም ነገርዎ። እዞም ክልተ ቅዱሳን ድማ ክርስቲያን ብምዃኖም ተወንጅሎም ኣብ ቅድሚ ንጉስ ቀረቡ። ንጉስ ድማ ንኣማልኽተይ ስገዱ ምስ በሎም ንሳቶም ድማ ንሕናስ ንሰማይን ምድርን ዝፈጠረ ንሓቀኛ ኣምላኽ ኢና ንምልኽ እናትካ ዝረኸሱ ጣዖታት ኣይንምልኽን ኣይንግዛእን በልዎ። ንጉስ ድማ ንትእዛዙ ከም ዘይተቐበልዎ ምስ ፈለጠ ኣብ ልዕሊ ሰብነቶም ዓብይ ስቃይ ኣውረደሎም። ሰብነቶምን ክሳውዶምን ብሰንሰለት ኣሲሩ ኣብ ኩሉ ከተማ እናገረፈ ኣዘሮም። ንጽባሒቱ ድማ ንኣማልኽቱ መታን ክሰግዱ ደጊሙ ኣዘዞም። ንሳቶም ግን ፈጺሞም ኣይተቐበልዎን። ድሕሪዚ ኣሰቃዩ ክቐትሎም ናብ ምብራቃዊ ናብ ናይ ሶርያ ገዛኢ ናብ አንጢያኮስ ለኣኾም። ንጉስ አንጢያኮስ መጀመርታ ነቲ ስልጣን ዝረኸቦ በዞም ክልተ ቅዱሳን ስለ ዝነበረ ሕጂ ብምስዳድ ናብኡ ኣብ ዝመፁ ግዜ ኦ ረዳእተይ ዝኾንኩም ኣቦታተይ ኣነስ ኣብ ልዕሌኹም ሓንቲ ክፉእ ነገር ክገብር ኣይደልን እየ። ነገር ግን ንናይ ንጉስ ትእዛዝ ብምቕባል ንምንታይ ብሂወት ዘይትነብሩ ንትእዛዙ ኸ ስለምንታይ ትተሓላለፉ በሎም። ቅዱሳን ዝኾኑ ሰርጊስን ዓርኩ ባኮስን ድማ ንዓና ህይወትና ክርስቶስ እዩ ስለ ስሙ ኢልና ወላ እንተሞትና መትረፊ መንገድና እዩ በልዎ። ኣብታ ግዜ ድማ ንጉስ አንጢያኮስ ሓሪቑ ንቅዱስ ሰርጊስ ኣሰሮ። ንቅዱስ ባኮስ ግን ጽኑዕ መህረምቲ ምስ ኣህረሞ ኣብ ክሳዱ ከቢድ እምኒ አንጠልጢሉ ኣብ ውሽጢ ሩባ ኤፍራጥስ ደርበዮ። እዚ ሰማዕት ኣቦና ድማ ንቅድስቲ ነፍሱ ንእግዚአብሔር ኣሕሊፉ ሃቦ። እግዚአብሔር ንናይ ቅዱስ ባኮስ ስጋኡ ሓልዩ ናብ ወደብ ኣብጽሖ። ኣብ ቀረባ እቲ ወደብ ድማ ብገድሊ ተጸሚዶም ዝነበሩ ማማን ባባን ዝበሃሉ ክልተ ባሕታውያን ነበሩ እሞ እግዚአብሔር ንመልኣኹ ናብኣቶም ልኢኹ ከይዶም ንናይ ቅዱስ ባኮስ ስጋ ናብ በዓቶም ክወስድዎ ኣዘዞም። እቶም ባሕታውያን ድማ ከምቲ ዝተኣዘዝዎ ከይዶም ንናይ ቅዱስ ባኮስ ስጋ ኣናብስትን ተዃልን ለይትን መዓልትን እናሓለዎ ረኸብዎም። እዞም ኣራዊትን እንስሳታትን ብዘይካ ስጋ ሰብ እኳ ካልእ ዘይምገቡ ክኾኑ ከለዉ፣ ነገር ግን ንናይ ቅዱስ ባኮስ ስጋ ሓደ መዓልትን ሓደ ለይትን ክሕልዎ ጸንሕዎም። እቶም ባሕታውያን ድማ ንናይ ቅዱስ ባኮስ ስጋ ወሲዶም ብዓብይ ክብሪ ኣብ በዓቶም ኣቐሚጦም ቀበርዎ። ናይዚ ሰማዕት ናይ ቅዱስ ባኮስ ረድኤት በረከቱ ይሕደረና ኣሜን። ኣብርሃ ኣምላከ ኣብርሃ ወኣጽብሃ ድኻ ተበዲሉ ፍርዲ ተጓዲሉ ዝብል ዳኛ ሃይማኖቱ ዝቐንዐ መራሒ ድማ የምጸልና። ናይ ቅዱሳን ክብሪ ኣብ ልዕልና ይግበረልና ኣሜን ኣሜን ለይኩን። ጥቅምቲ 4 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱሳን ነገሳት ኣብርሃ ወኣጽብሃ፣ ቅዱስ ሃናንያ ሃዋርያ ካብ 72 ኣርድእቲ፣ ቅዱስ በርተሎሜዎስ ሃዋርያ፣ ቅዱስ ባኮስ ሰማዕት፣ ቅዱሳን ማማን ባባን፣ ቅዱስ ዮሃንስ ህጹው። ወርሓዊ በዓላት ድማ ቅዱስ ዮሃንስ ወንጌላዊ፣ ቅዱስ እንድርያስ ሃዋርያ፣ ቅድስቲ ሶፊያ ሰማዕት፣ ቅዱስ ዮሃንስ ዘሃራቅሊ ሰማዕት። እምበኣርከ ስለ ኩሉ ሰብ ብኩሉ ኣምልኾን ምርዛንን ሃዲእና ብዘይህውከት ምእንቲ ክንነብርሲ ስለ ነገስታት ስለ ኩሎም መኳንንትን ልማኖን ጸሎትን ምህልላን ምስጋናን ክግበር ቅድሚ ኩሉ እምዕድ ኣለኹ። እዚ ኣብ ቅድሚ እቲ ኩሉ ሰብ ክድሕን ናብ ፍልጠት ሓቂ እውን ከመጽእ ዝፈቱ እግዚአብሔር መድሓኒና ጽቡቕን ቅቡልን እዩ። በረከት ናይ ኩሎም ቅዱሳን ምስኩላትና ይኹን ኣሜን። ከምኡ እውን ናይ 5 ጥቅምቲ ስንክሳር ንቐጽል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እንኳዕ ናብ ጻድቅ አቡነ ገብረ መንፈስ ቅዱስን ቅዱስ ኪራኮስ አረጋውን ንዓመታዊ በዓል ብሰላም ኣብጽሕና። ናብርኦም ከም ናይ ሰብ ዘይኮነ ኣብ ምድረ በዳ ከም መላእኽቲ ዝነበሩን ኣብ ዝቋላ ኣብ ዘሎ ማይ 100 ዓመት
ተዘቕዚቖም ንኢትዮጵያውያን ምሕረት ዝለመኑ አቡነ ገብረ መንፈስ ቅዱስ ዓብይ ቃል ኪዳን ዝተቐበለሉ ዕለት እዩ። በረከቶም ይሕደረና አሜን። አቡነ ገብረ ሕይወት ርእሰ ባሕታውያን አቡነ ገብረ መንፈስ ቅዱስ ሰምዖን ወአቅላስያ እለነበሩ በንሂሳ በሃጥአ ውሉድ በከየ ወመጠነ ዓመታት 30 ስሉስ ቅዱሶ በነፍሁ በውስተ ክርሳ ተወልደ እምኔሆሙ ቀናይ አናብስ ስሳ በሃይለ አምላኩ ዘይሰሪ አንበሳ ይብል ርእሰ ባሕታውያን ብምባል ዝፍለጥ አቡነ ገብረ መንፈስ ቅዱስ ን30 ዓመታት ዝኣክል መኻናት ካብ ዝነበሩ አቡኡ ስምዖንን አዲኡ አቅላስያን ኣብ ላዕለዋይ ግብፂ ንሒሳ ኣብ ዝበሃል ቦታ ተወልደ። ወለዱ ንእግዚአብሔር ውላድ ንክህቦም ለይትን መዓልትን ተስፋ ብዘይ ምቁራፅ ምስ ለመንዎ እቲ ንዝለመንዎ ኣዝዩ ቀረባ ዝኾነ እግዚአብሔር ዓብይ ውላድ ሃቦም። ምስ ተወልደ ድማ ስብሃት ለአብ ወወልድ መንፈስ ቅዱስ ለዛ አውፃእከኒ እምጽልመት ውስተ ብርሃን ምስጋና ንአብን ንወልድን መንፈስ ቅዱስን ካብ ጸልባት ናብ ብርሃን ዘውፃእካኒ እናበሉ አመስገነ። ሽዑ ቅዱስ ገብርኤል መልአኽ ተገሊጹ ናይዚ ቆልዓ ስም ገብረ መንፈስ ቅዱስ ኢልኩም ስመይዎ ኢልዎም ተሰወረ። እዚ ቆልዓ እዚ ከም ኩሎም ህፃናት አዲኡ ኣይሓቆፈቶን ጡብ ኣይጠበወን። ብኸምዚ ን3 ዓመት ምስ ወለዱ ተቐመጠ። ወዲ 3 ዓመት ምስ ኮነ ድማ ቅዱስ ገብርኤል መልአኽ ናብ ሰማይ አዕረጎ። አብኡ ድማ ብኢድ እግዚአብሔርን ቅዱሳንን ምስ ተባረኸ ናብ ገዳም ኖብ እትበሃል ገዳም ኣብ ኣፍ ደገ አቐመጦ። ናብ አባ ዘመደ ብርሃን ኣብ እምኔት ገዳም አትዩ ዓብይ ጋሻ ህፃን ሎሚ ኣብ ኣፍ ደገኻ ኮፍ ኢሉ ክትረኽቦ ኢኻ ኣእቲኻ ብክብሪ እናመሃርካ ኣዕብዮ በሎ። አባ ዘመደ ብርሃን እውን ከም ዝተኣዘዞ ንአቡነ ገብረ መንፈስ ቅዱስ ተቐቢሉ ኩሉ ስርዓት ቤተ ክርስቲያንን ዳዊት ቡልያትን ሓዲሳትን መሃሮ። አቡነ ገብረ መንፈስ ቅዱስ ብጸጋ እግዚአብሔር ንኩሉ ብሓፂር ጊዜ አጽፊፉ ተምሃረ። አባ ዘመደ ብርሃን ከዓ ትሕቲኡን ትምህርቱን ርእዩ ናብ አባ አብርሃም ጳጳስ እቲ ጊዜ ወሲዱ መዓርገ ክህነት ከም ዝቕባእ ገበረ። አቡነ ገብረ መንፈስ ቅዱስ እውን ለይቲ ይኹን ቀትሪ መንፈሳዊ ዕየኡ ብትሕትናን ብትግሃትን ይሰርሕ ነበረ። ጻድቅ አቡነ ገብረ መንፈስ ቅዱስ ሰብ ዝሰርሖ ክዳን ኣይተኸደነን። ክዳኑ እግዚአብሔር ብዝሃቦ ጸጋ ካብ ሰብነቱ ዝበቆለ ጸጉሪ ይኽደን ነበረ እምበር ብኢድ ሰብ ዝተሰርሐ ክዳን ኣይተኸድነን። ሓደ መዓልቲ ቅዱስ ገብርኤል መልአኽ ናብ አቡነ ገብረ መንፈስ ቅዱስ መጺኡ ከምቲ ቅድም ናብ ሰማይ ዘዕረግካ ንዓ ሕጂ እውን ናብ ሰማይ ክዕርገካ እየ በሎ። ብኽንፉ ሓቂፉ ድማ ናብ እግዚአብሔር አቕረቦ። ጎይታ ድማ ኢዱ ዘርጊሑ ባረኾ። ብጸሎትካ ብዙሓት ነፍሳት ስለ ዝድሕኑ ካብ ሰባት ተፈሊኻ ንበር። ብጸሎትካ ዕውራን ሓንካሳት ክፍወሱ እዮም እሞ ንበረኻ ኺድ ምስ ኣናብስትን ኣናብርትን ንበር በሎ። አቡነ ገብረ መንፈስ ቅዱስ እግዚአብሔር ብዝሃቦ ጸባ 60 ኣናብስቲ ቀቅድሚኡ 60 ኣናብርቲ ደድሕሪኡ ዝስዕብዎ ርጋፅ እግሩ እናተመገቡ ዝነብሩ ነበሩ። ጻድቅ አቡነ ገብረ መንፈስ ቅዱስ ግርማ ለይቲ ድምፂ አራዊት ተዓጊሱ ኣብ በረኻታት ግብፅን ሱዳንን እናተዘዋወረ ዝተፈላለየ ተኣምራት እናገበረ ን300 ዓመታት ምስ ተቐመጠ ብፍቓድ እግዚአብሔር ብቅዱስ ገብርኤል መልአኽ እናተመርሐ ናብ ሃገረ ኣጋዚት መጸ። ብመጀመርታ ኣክሱም በጽሐ። ድሕሪኡ ናብ ላስታ ደብረ ብርሃ ከደ። ድሕሪኡ እውን ጉዕዞኡ ብምቕጻል ናብ ምድረ ከብድ ዝተባሃለ ቦታ ብምብጻሕ ናብ ዝቋላ ኣምርሐ። ኣብዚ ቦታ እዚ ብጾምን ጸሎትን ብምስጋናን እናነበረ ከሎ ኣብቲ ከባቢ ዝቕመጥ ህዝቢ ብዙሕ ብሓጢያት ከምስተሰናኸለ ተገልጸሉ። ጻድቅ አቡነ ገብረ መንፈስ ቅዱስ እቶም ህዝቢ ካብ ሓጢያቶም ክምለሱ ጸለየ። ከምቲ ነቢይ ሙሴ ኣብ ቅድሚ እግዚአብሔር ኣምላኹ ምእንቲ ክህዝቡ ኦ እግዚአብሔር ስለምንታይ ኩረኻ ኣብዚ ዓብይ ሓይልን ብጽንዕቲ ኢድን ካብ ምድሪ ግብፂ ዘውፃእካዮ ህዝብኻ ስለምንታይ ዝነድድ? ስለምንታይ ግብፃውያን ኣብ ኣኽራን ክቐትልዎ ካብ ገጽ ምድሪ ከዓ ከጽንቶም ንጥፍዓት እዚ ዝመጽኦም ኢሎም ተዘዛረቡ። ካብቲ ነዳዲ ቁጣዓኻ ደኣ ተመለስ፣ ነቲ ህዝብኻ
ክትገብሮ ዝሓሰብካዮ ክፉእ ድማ ተጣዓሰሉ እናበለ ዝተማሃለሎ ብምዝካር አቡነ ገብረ መንፈስ ቅዱስ ኣብቲ ቦታ ኣብ ዝርከብ ዓብይ ቀላይ ጠጠው ብምባል ን40 መዓልትን 40 ሌትን እናፈጣሪኡ ምስ ጸለየ ስምካ ጸዊዑ ዝለመነኒ ናይ ምሕረት ቃል ኪዳን እህበካ ኣለኹ ይኣኸለካ ካብ ባሕሪ ውፃእ ዝብል ቃል መጸሞ አቡነ ገብረ መንፈስ ቅዱስ ግና መሊሱ ን100 ዓመት ብርእሱ ንቁልቁል ተደፊኡ ነቶም ኩሎም ብስምካ ዝኣምኑ ህዝቢ መሓረለይ ክወፅእ ብምባል ዝተፈላለዩ ፈተናታት ኣጋንንቲ ተጻዊሩ ድሕሪ ምስዓሩ ጎይታ መጺኡ ብልማንኻ ብኣምላኽነተይ ኣሚኑ ብስምካ ንቤተ ክርስቲያን ዕጣን ሽምዓ መባእ ዝሃበ ቤተ ክርስቲያን ዝሰርሐ ክምሕለልካ እየ በሎ ሽዑ ካብቲ ቁልቁል ኣፉ ኮይኑ ዝነበረ ወፀ ብድሕሪ እውን ን100 ዓመት ዝኣክል ምስ ሰይጣን እንሱ ብመብረቕ ሰይጣን ብኹናት ተዋግኡ እቲ ጻድቕ ኣብ መዓልቲ 1000 ኣጋንንቲ እናቐተለ በዚ ናይ 100 ዓመት ኩናት እቲ ጎቦ እናተፈርከሸ ካብቲ ንዝነበሮ ንውሓት ቀነሰ በዚ ምኽንያት እዚ እቲ ጎቦ ዝበሃል ዝነበረ እዚ ደኣ እንታይ ጎቦ ኮይኑ ደይቆላ እዩ ተባሃለ በዚ ምኽንያት ናይቲ ቦታ ስም ክሳብ ሎሚ ዝቋላ እናተባሃለ ይጽዋዕ ካብ ሰባት መብረቕ ዝተውሃቦ አቡነ ገብረ መንፈስ ቅዱስ ጥራይ እዩ ካብ መላእክቲ ድማ ንቅዱስ ገብርኤል መልአኽ እዩ ብድሕሪ እዚ ድማ ናብ ምድረ ከብዲ ከይዱ ን7 ዓመት ካብ ፀሓይን ማይን ኣብ ዘይትኽወለሉ ጎልጎል ተቐመጠ ኣብዚ ቦታ እዚ ከም ዓንዲ ጠጠው ኢሉ ዘርጊሑ እናጸለየ ከሎ ኩሉ ግዜ ሰይጣን ርጉም ከምዃኑ መጠን ኳኽ ተመሲሉ ማይ ጸሚኤ ኣስትየኒ ይብሎ ነበረ ንሱ ድማ ለዋ ስለ ዝኾነ ዓይኑ ናብኣ ጠሚቱ ነታ ኳኽ እንኪ ስተይ በላ ንሳ ከዓ ክልቲአን ኣዒንቱ ኣውፂኣ ሰተየተን ኩሉ ጽድቂ ብትዕግስቲ እዩ ዝመጽእ ብምባል ንኽልተ ቀነ ዝኣክል ክልቲአን ኣዒንቱ ነቒረን ከለዋ ተስፋ ከይቆረፀ ጸሎቱን ጾሙን ቀጸለ ድሕሪዚ መላእክቲ ቅዱስ ሚካኤልን ቅዱስ ገብርኤልን መጺኦም ነተን ዝጠፍኣ ኣዒንቱ ኡፍ በልሉ እሞ ከም ቀደመን ተመልሳሉ ንሱ ድማ ንእግዚአብሔር ኣመስገነ አቡነ ገብረ መንፈስ ቅዱስ ካብ ምድረ ከብዲ ንቁሩብ ግዜ ድሕሪ ምጽናሕ ናብተን ኣብ ኢየሩሳሌም ዝርከባ ቅዱሳን መካናት 3 ግዜ ተመላሊሱ ተሳሊሙ መጋቢት 27 ቅዳሴ ቀዲሱ መስዋዕቲ ዓረገ ናይ ዓይኒ ፈተነ ምስ ገጠሞ እግዚአብሔር ንቅዱስ ሚካኤልን ንቅዱስ ገብርኤልን መላእክቲ ለኣኸሉ እቶም ቅዱሳን መላእክቲ ድማ ንጸላእትኻ ምእንቲ ክትስዕሮም ናብ ገዳመ ዝቋላ ኪድ ኢሎሞ ተሰወሩ ጻድቅ አቡነ ገብረ መንፈስ ቅዱስ እውን ካብ ምድረ ከብዲ ናብ ገዳም ዝቋላ ኸደ ኣብ ጥቓ መንበረ ማርያም ምስ በጽሐ ስላሴ ብኣምሳል 3 ሽማግለታት ኣብ ትሕቲ ገረብ ኮፍ ኢሎም ረኸቦም ስለ እቲ ጽቡቕ ትሩፋቱ ከዓ ናይ ስላሴ ሰለስነትን ሓድነትን ኣብ ዝቋላ ተገልጸሉ በብሓደን ሰለስቲኦም ብዝባኑ ተሰኪሙ ንሓደ ምዕራፍ ኣፋነዎ እሞ በዚ ምኽንያት እዩ ኣብ መልክዓ አቡነ ገብረ መንፈስ ቅዱስ ኣብ በዘባኑ ወልድ በዘባኑ መንፈስ ቅዱስ በዘባኑ ዝሃዘልዎ በኪዳኑ ገብረ መንፈስ ቅዱስ 3 ገጻተ ዘይዘኑ ዝብል አቡነ ገብረ መንፈስ ቅዱስ ብሓፈሻ ኣብ ምድረ ኣጋዚትን 262 ዓመታት ዝሓመሙ እናኣሕወየ ዝሞቱ እናተንስአ ኣዝዩ ዘደንቕ ተኣምራት ገበረ ካብዚ ናይ 562 ዓመት ዕድሜኡ ብዙሕ መከራን ፈተናን ሰይጣንን ተዓጊሱ ካብ እግዚአብሔር ናይ ምሕረት ቃል ኪዳን ተቐቢሉ ብ5 መጋቢት ተጋድልኡ ፈጺሙ ዓረፈ ሞቶም መሰለ ጻድቃን ህይወቶም ውእቱ ንጻድቃን ሞቶም ህይወት እዩ ከም ዝተባሃለ ቅዱሳን መላእክቲ ንነፍሱ ተቐቢሎም ኣብ ናይ ዘለዓለም ህይወት ኣዕረፍዋ ናይዞም ጻድቅ ኣብ በዓል ጥቅምቲ ዕለት 5 ዝኽበር ብዙሕ ግዜ መጋቢት ዕለት 5 ኣብ ዓብይ ጾም ስለ ዝውዕል ተውላጥ ቅያር ኮይኑ እዩ በረከተ ምሕደረና አሜን ካብ ተኣምር አቡነ ገብረ መንፈስ ቅዱስ ውላድ ዘይብላ ሓንቲ መኻን ሰበይቲ ነበረት
ምእንቲ ውላድ ክህባ ለይትን መዓልትና ብእግዚአብሔር ትልምን ነበረት እሞ ካብ መዓልታት ሓደ መዓልቲ ናብ ቤተ ክርስቲያን እናኸደት ከላ ሓንቲ መበለት ረኸበታ። እዛ መበለት ከዓ ብጸሎት አቡነ ገብረ መንፈስ ቅዱስ ተማሕፂና ብዘሎ ኩሉ ሽግራ እግዚአብሔር ከም ዝፈትሐላ ነገረታ እሞ እዛ መኻን ሰበይቲ ነዚ ነገር እዚ ካብታ መበለት ምስ ሰምዐት ብፍጹም እምነት ኣነ ድማ ብጸሎት አቡነ ገብረ መንፈስ ቅዱስ ክሓዊ እየ በለት። አሜን። ገድለ ሐዋርያ ያዕቆብ ወእልፍዮስ። ያዕቆብ ማለት ክትርጉሙ ከም ቀዳማይ ያዕቆብ ወዘብዴዎስ ኮይኑ ነገዱ ካብ ጋድ ሃገር ስብከቱ ድማ ኢየሩሳሌም ዕረፍቱ የካቲት 10 ቁጽሩ ካብ 12 ሐዋርያት ነበረ። ሐዋርያ ያዕቆብ ምንም እኳ ናይቲ ዕንፀይቲ ውዱቕ ክገሩ ከለው ይቕረታ ዕንፀይቲ ውድቕ ማለት ዕፃ ማለት ዕጫ ክገብሩ ከለው ኢየሩሳሌም ከም ዝበፅሓቶ እንተ ዘይተገልጸ ስብከተ ወንጌል ዝጀመረላ ኢየሩሳሌም ከም ዝኾነት ተፈሊጡ ኣሎ። ስለዚ ሐዋርያው ቅዱስ ያዕቆብ ስብከተ ወንጌሉ ካብ ማእከል ኢየሩሳሌም ክጅምር ከሎ ኣብ ምኩራብ ኣይሁድ ቤተ ጸሎት ኣትዩ ሰገጥ ከይበለ ናይ እግዚአብሔር ወልድ ኣምላኽነትን ብመልክዕና ሰብ ንፍጠር ካብ ዝበሉ ሓደ ከም ዝኾነ ንሱ ናብ ማህፀን ቅድስት ድንግል ማርያም 9 ወርሕን 5 መዓልትን ከም ዝተጾረን ድንግል ማርያም ዝወለደቶ ንሱ እግዚአብሔር ከም ዝኾነን ነቶም ዘይድፈሩ ኣይሁድ ከይፈርሐ ቃል ቅዱስ ወንጌል ንባቡን ትርጉሙን ገሊጹ መሃሮም። ምስዚ ኣተሓሒዙ ከዓ ናይ ክርስቶስ ልደቱን ጥምቀቱን ሞቱን ትንሣኤኡን ዕርገቱን ረቂቕ ምስጢረ መለኮቱን ካልኣይ መጺኡ ከከም ግብሩ ከም ዝፈርድን ምስ ኣረድኦም ካብ ኢድ ጸላእቱ ዝወድቀላ ሰዓት በጽሐት እሞ ምስክርነት ዕረፍቱ እቲ ናብ ኣይሁድ ሓዲኡ ንጎይታ ጸላእቲ ዘለዓዓለን ሰይጣን ነቶም ምኽንያት መኽሰሲ ጫፍ ነገር እንተረኸቡሉ ኢሎም ጽን ኢሎም ክሰምዑ ጸንሑ ህዝቢ ተቀሳቂሱ ከም ዝጥዕሞም ገይሮም ነቲ ሽዑ ዝነበረ ንጉስ ቀላውዲዎስ ዝበሃል ሓደ ዘይፈልጦ ሰብ ኣብ ኣውራጃን ወረዳናን እናተዘዋወረ ኣነ ባርያ ኢየሱስ ክርስቶስ እየ ንምድራዊ ንጉስኩም ኣይትገዝኡ ኢየሱስ ክርስቶስ እዩ ንጉስኩም እንዳበለን ሃገርና ከጥፍእን ንህዝብና ከጋግን ኮነ ኢሉ ዝመጸ እዩ ኢሎም ናብቲ ንጉስ ኣመልከትሉ። እቲ ንጉሶም ቀላውዲዮን ድማ ገጽ ንገጽ ኣረኣእዩ ቃል ክልቲኦም ሰብ ነገር ሰሚዑ ዝውስን ናይ ወይ ክሓቶስ ይትረፍ ካብ ኣፉ ክረኽቦ ከይበለ ወይዚ ደፋር በሉ ገጹ ከይረኣኹ ብዳርባ እምኒ ቀተልዎ ኢሉ ፍርዱ ሃበ። ነቢ ዳዊት ብዛዕባ እዚ ከምዚ ዓይነት እዚ ብእምኒ ዝሞቱ ቅዱሳን ሐዋርያት ክጠቅስ ከሎ ከመ ኮሄላ ኮንኩዎሙ ነብዙሃን ኢሉ ሰነበዮ ንኽፍጸም ከሰስቱ ብዘይ ሓንቲ መዓልቲ ቆጸራ ነገሮም ስለ ዝሰለጦም ነቲ ንጉስ እንዳኣመስገኑ ንሐዋርያ ቅዱስ ያዕቆብ ከም ዝተኣዘዝዎ ብዳርባ እምኒ ቀተልዎ። ብድሕሪ እዚ ከዓ እቶም ከሰስቱ እንቋዕ ደኣ ቀተልናዮ እምበር ሕጅስ ሞት ከም ኣዳም ኢሎም ፋሕ ምስ በሉ እቶም ምእመናን መጺኦም ከምቲ ንእስጢፋኖስ ብጻዩ ዝተገብረሉ ሓዘኑሉን ኣብ ውሽጢ ቀጽሪ ቤተ መቕደስ ኢየሩሳሌም ቀበርዎን። በረከቱን ረድኤቱን ምስ ኩልና ህዝበ ክርስቲያን ይኹን ኣሜን። ኣምላከ ቅዱሳን ኣብ ልዕሊኡ ዝበዝሐት ፍቕሩ ንዓና እውን ይዓድለና። ፍረ ትሩፋቱን ፍረ ክብሩን ከነፍሪ ይርድአና። በረከት ቅዱሳኑ ኣብ ልዕልና ይሕደር ኣሜን። ጥቅምቲ 5 ዝኽበሩ ዓመታዊ ናይ ቅዱሳን በዓላት ድማ ኣቡነ ገብረ መንፈስ ቅዱስ ጻድቅ፣ ቅዱስ ኪራኮስ ኣረጋዊ ጻድቅ ወሰማዕት፣ ቅድስት ሃና ሰማዕት ኣዲኡ፣ ቅዱስ ያዕቆብ ወልደ እልፍዮስ ካብ 12 ሐዋርያት ዝኾነ ኣባ ጳውሎስ ሰማዕት ኣርዮሳውያን ሓኒቆም ዝቐተልዎ ኣቦ። ወርሓዊ በዓላት ድማ ቅዱስ ጴጥሮስ ሊቀ ሐዋርያት፣ ቅዱስ ጳውሎስ ብርሃነ ዓለም፣ ቅዱስ ዮሃኒ ኢትዮጵያዊ፣ ቅዱስ አሞኒ ዘነሒሶ፣ ቅድስተ ኣውጋንያ ሰማዕትን ጻድቕን። ንኣታቶም ኣብ ቤተይ ኣብ ውሽጢ ደንበይን
ስፍራ ካብ ኣወዳትን ኣዋልድን ዝበልጽ ስም ክህቦም እየ ዘይጠፍእ ዘለዓለማዊ ስም ከዓ ክህቦም እየ ይብል ኢሳይያስ ምዕራፍ 56 ፍቕዲ 5 በረከት ረድኤት ናይ ኩሎም ቅዱሳንና መስቀላትና ይኹን ኣሜን። ከምኡ እውን ናይ ዕለት 6 ጥቅምቲ ስንክሳር ንቐጽል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወርሓዊ በዓል ንጽህቲ ሰማዕት ቅድስቲ አርሴማ እዩ። ጸጋን በረከትን ናይ ቅድስቲ አርሴማ ምስ ኩላትና ይኹን። ዝተባረኸን ዝተቐደሰን ሰንበተ ክርስቲያን ይግበረልና አሜን። እንቋዕ ናብ ቅዱስ ዲዮናስዮስ ሐዋርያዊ ወአባ ጴንጠሌዎን ዓመታዊ ናይ ዕረፍቲ በዓል ብሰላም አብጽሐና አሜን። ቅዱስ ዲዮናስዮስ ሐዋርያዊ ሊቅ ኣብ ዘመነ ሐዋርያት ካብ ዝነበሩ አደናቂ ታሪኽ ካብ ዝነበሮም ቅዱሳን ሓደ እዚ ኣቦ እዩ። ቅዱስ ዲዮናስዮስ ብትውልዱ አረሚ ግሪኻዊ ዝኾነ ፈላስፋ ምስ በዓል አሪስቶትል ተተሓሒዙ ዝመፀ ፍልስፍና ወዲኡ ብምጽንዑ ርእሰ ሊቃውንት ሓለቓ ናይ ፍላስፋታት ዝብል ስም ተዋሂብዎ ነበረ። ልዕሊ ኩሎም ኣብ ግሪክ አቴና ዝነበሩ ኩሎም ፍላስፋታት ክኸውን ከሎ ኣብ አርዮስፋጎስ ሐዋርያ 17 ዓብይ ሰብ ንሱ ነበረ። እዚ ኩሉ ክኸውን ከሎ ግን ዕድሚኡ ገና መንእሰይ ነበረ። ቅዱስ ዲዮናስዮስ ፍላስፋ ስለ ዝኾነ ኩሉ ይመራመር ነበረ። ብፍላይ ስለ ሓቀኛ ኣምላኽ ይሓስብ ነበረ እሞ ካብ ምድረ ግሪክ ካብ ዝምለኹ 250 ኣማልኽቲ ቁም ነገር ኣይተረኽቦን እሞ ነገር ግን ሓደ መዓልቲ ዓለም ካብ እትፍጠር ኣብ 5534 ዓመት መጋቢት 27 ኣብ ዕለተ ዓርቢ ሰዓት 6 ምድሪ ተናወፀት፣ ፀሓይ ጸልመተት፣ ወርሒ ደም ኮነት፣ ከዋክብቲ ድማ ረገፉ። በዚ ሰንበዱ ነበርቲ ኣቴናን ፍላስፋታት ናብ ዲዮናስዮስ ተኣኪቦም መምህርና እቲ ዝተፈጥረ ነገር መርሚርካ ኣረድአና በልዎ። ዲዮናስዮስ ድማ ብዘለዎ ጥበብን ንባሕርን ምድርን ንፀሓይን ንወርሕን ከዋክብትን መርመሮ ወረከቦሙ ህዱኣነ ከም ዝብል ኣብ ዝቐደመ ቦትኦም ረኸቦም። ዝገብሮ ምስ ጠፍኦ ድቃስ ዝከባዕንቱ ተኸልከለ። ሽዑ ናብ ቤተ መዛግብቱ ኣትዩ መጻሕፍቲ እንተገላበጠ አርስጣላባ ዝበሃል ገጅፍ መጽሓፍ ረኺቡ እንተገለጾ እልመኩኑን ዝብል ጽሑፍ ረኸበ። ናብ ደገ ወፂኡ ኣብ ቅድሚ ህዝብን ጠቢባንን ንልብሱ ቀዲዱ ኣልቀሰ። ብኡ ሰንቢዶም ድማ እንታይ ኮንካ መምህርና እንታይ ኮንካ ምስ በልዎ ዘይርአ ኣምላኽ እንተወረደ ብምቀኝነት ቀተልዎ ዝብል ጽሑፍ ረኺበ በሎም። እልመኩኑን ማለት ዘይርአ ኣምላኽ ማለት እሞ ዘእያስተርኢ ህቡእ እስመ ኣስተርአየ ለነ እሳት በላኢ ኣምላክነ ከም ዝብል። ድሕርዚ ንደቂ መዛሙርቱ ንተምሃረኡ ጸዊዑ ኡሲፎስን ኡርያኖስን ይበሃሉ። እልመኩኑን ዝብል ስም ኣብ ኣፍ ደገ ቤት ጣዖት ለጥፍዎ ኢልዎም ለጠፍዎ። ብኸምዚ ዝብል መንገዲ 14 ዓመታት ሓሊፉ ቅዱስ ጳውሎስ ወንጌል እናሰበኸ ኣብ ኣቴና በጽሐ። እቲ ዘመን ድማ ኣብ 48 ዓመተ ምህረት ነበረ። ናብታ ከተማ ምስ ኣተወ ኣብ ኣፍ ደገ እቲ ቤት ጣዖት ዝተለጠፈ ጽሑፍ ተመልከቶሞ ክምህሮም ጀመረ። ንትምህርቱ ዝሰምዑን ጠቢባንን ህዝቡን ነቲ ሐዋርያ ሒዞም ናብ ቅድሚ ዲዮናስዮስ ኣቕረብዎ። እንታይ እዩ በደሉ እንተበሎም ሓድሽ ኣምላኽ ክምህር ረኺብናዮ በልዎ። ቅዱስ ጳውሎስ ድማ ኣነ ሓድሽ ኣምላኽ ኣይኮነን ዝሰብከልኩም ዘለኹ ኣቐዲሙ ዝፈጠሮም ቀጺሉ ድማ ዝመተሎም ንስኻትኩም ድማ እልመኩኑን ኢልኩም ከይፈለጥኩሞ ተምልኽዎ ዝነበርኩም ጎይታ እምበር ንሱ ድማ ኢየሱስ ክርስቶስ እዩ በሎም። ዲዮናስዮስ ድማ ንቅዱስ ጳውሎስ ነዚ እንታይ ምልክት ኣለካ እንተበሎ ናይ ሎሚ 14 ዓመት መጋቢት 27 ኣብ ዕለተ ዓርቢ ሰዓት 6 ዓበይቲ ተኣምራት ዝተገብሩ ዶ ኣይኮነን? እዞም ኩሎም ዝተገብሩ ኣብ ግዜ ስቕለቱ እዩ ክብል መለሰሉሞ። ዲዮናስዮስ ድማ ቀልጢፉ ብክርስቶስ ኣመነ። ናይቲ ኣከባቢ ጠቢባንን ህዝብን ድማ ኣሚኖም ምስ መራሒኦም ተጠመቑ። ቅዱስ ጳውሎስ ድማ
ንቅዱስ ዲዮናስዮስ ኣስተምሂሩ ናይ ኣቴና ናይ መጀመርያ ጳጳስ ገበሮ። እዚ ቅዱስ ድማ ንክርስቲያን ከብዝሕ ንጓስነቱ ድማ ከጽንዕ ብዙሕ ተግሀ። ብፍላይ ኣብ መጀመርያ ሚእቲ ክፍለ ዘመን ካብ ዝነበሩ ተፈለጥቲ ደራስያን ሓደ ኮነ። ብዙሓት ድርሰታት ድማ ብመንፈስ ቅዱስ ደረሰ። ክሳብ ሎሚ ኣብ ውሽጢ ሃይማኖተ ኣበው ዝርከብ ድርሰቱ ዘዲዮናስዮስ ጣዕሙ ፍሉይ እዩ። እዚ ቅዱስ ንብዙሕ ዘመናት ንወንጌል ኣገልግሎት ተጊሁ በዛ መዓልቲ ናይቲ ኣከባቢ ገዛኢ ሃገር ንኽሳዱ ኣቑሪፅዎ ሰማዕት ኮነ። እቲ ዝገርም ግን ክቐትልዎ ከለዉ ኣብቲ ቦታ ሰብ ስለ ዘይነበረ እቲ ቅዱስ ነታ ተቖሪፃ ዝወደቐት ርእሱ ኣልዓላ ብጎኑ ሓቂፉ ድማ ደቀ መዛሙርቱ ክሳብ ዘለዎ ከይዱ ኣብ ቅድሚኦም ዘንበል በለ። እቶም ምእመናን ድማ እናኣልቀሱን እናዘመሩን ምስ ኣርድእቱ ኡሲፎስን ኦርያኖስን ቀበርዎ። ንሳቶም ድማ ምስኡ ተሰየፉ። ኣሜን በረከቱ ይሕደረና። ኣባ ጴንጠሌዎን ዘጾማኤት ዓብይ ጻድቅ ሰባኬ ወንጌል ገዳማዊ ኣባ ጴንጠሌዎን ናይ 9ቱ ቅዱሳን መራሒ ኣቦ እዮም። እዞም ጻድቅ ትውልዲ ሃገሮም ሮም እኳ እንተኾነ ገድሎም ዝፈጸሙሉ ግን ኣብ ኢትዮጵያ እዩ። ወለዶም ኣብ ናይ ሮም ቤተ መንግስቲ የመናይ ወንበር ዘለዎም ክቡራን እኳ እንተኾኑ ንወዶም ግን ይመሃር ኢሎም ናብ ገዳም የእተውዎ። ኣብ ገዳም ድማ ትምህርቲ ምስ ወድኡ ብኡ ገይሮም ጠፊኦም ናብ ግብፂ ወሪዶም ኣብኡ ምንኩስና ተቐበሉ። ዕድሚኦም ልዕል ምስ በለ ብናይ መንፈስ ቅዱስ መራሒነት ድማ ን8 ቅዱሳን ኣኪቦም ብናይ ኣቡነ ኣረጋዊ ዘሚካኤል መራሒነት ናብ ሃገርና ኢትዮጵያ መጹ። ኣብ 470 ኣከባቢ ዝነበረ ንጉስ በልኣሜዳም ብክብሪ ተቐቢሉ ኣብ ውሽጢ ኣክሱም ቤተ ቀጢን ዝበሃል ቦታ ሃቦም። 9 ቅዱሳን ብሓድነት ኣብ መዓልቲ ወንጌል ክምህሩ ውዒሎም ለይቲ ድማ ክጽልዩን መጻሕፍቲ ክትርጉሙን ይሓድሩ ነበሩ እሞ ነገር ግን ነናቶም መንበሪኦም መንፈስ ቅዱስ ስለ ዝፈተወ ኩሎም ነናቶም ገዳማት መስረቱ። ኣባ ጴንጠሌዎን ድማ ኣብ ልዕሊ ከተማ ኣክሱም ኣብ ጎኒ ደብረ ቆናጽል ኣብ ዝርከብ ጾማኤት ናብ ዝበሃል ነዊሕ ጎቦ ደየቡ። እቲ ቦታ ክሳብ ሕጂ እንዳባ ጴንጠሌዎን ይበሃል። ኣብኡ ድማ ኣቐዲሞም ንወንጌል ኣገልግሎት እንዳተግሁ ድውያን ፈወሱ፣ ምዉታን ኣተንስኡ፣ ኣጋንንቲ ኣሳደዱ፣ ብዙሕ ተኣምራት ድማ ገበሩ። ከምኡውን ሓደ መዓልቲ ወይራ ንግሆ ተኺሎም ምሸት ዓባይ ገረብ ኮነት። ካብኡ ቀንጢሶም እሳት ኣብ ቀሚሶም ኣፍሒሞም ማዕጠንት ኣዕረጉ። እቲ ዝገርም እታ ገረብ ክሳብ ሎሚ ንምስክርነት ቆይማ ኣላ። ንሕና እውን ከይተገብአና ከይድና ብዓይንና ርኢና ኢና። ኣምላክ ቅዱሳን ግሩም እዩ። ኣብ መጨረሻ ዘመኖም ግን እዞም ጻድቅ 5 ክንዲ ንውሓት ኣብ ዘለዋ ጾማኤት በዓቲ ኣትዮም ቆሙ። ን45 ዓመታት ከይተቐመጡን ከይደቀሱን ብንብዓት ካብ ምጽላዮም ዝተልዓለ ቅርንቦም ተለሓጸ፣ ኣካሎም ድማ ዓጽሚ ጥራይ ተረፈ። ኣብ 600 ክፍለ ዘመን ድማ በዚ ዕለት ናይ ክብሪ በዓል ቤት መድሃኒ ዓለም መጺኡ ፍትወይ ስምካ ዝጸውዐ በዓልካ ብእምነት ዝገበረ ኩሉ ክምሕረልካ እየ በሎም። ኣብቲ ግዜ ነፍሶም ብክብሪ ዓረገት እሞ ካብዚ ኣቐዲሞም ንንጉስ ሃጸይ ካሌብ ኣቦ ኮይኖም ዘመንኮስዎ ንሶም እዮም። ኣምላክ ኣበው ንዝወፁ ወገናትና ኩሎም ብሰላም ይምለሰና፣ ካብ ክብረ ቅዱሳን ድማ ኣይፍለየና። ኣሜን። ንገዳሞም ንምስላም ድማ ይብቃዕናቶም ዝተረፍና ኣሜን። ቅዱስ ጥቅምቲ 6 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ዲዮናስዮስ ሐዋርያዊ፣ ኣባ ጴንጠሌዎን ዘጾማኤት፣ ቅዱስ እምባቆም ነቢ፣ ቅድስት ሃና ነቢት፣ ኣደ ሳሙኤል፣ ቅዱሳን ኡሲፎርና ኡርያኖስ ሰማዕታት፣ ኣቡነ በጸሎተ ሚካኤል ኢትዮጵያዊ ፍልሰቱ፣ ቅዱስ ሄኖክ ነቢ፣ ቅድስት ደብረ ቁስቋም፣ ኣቡነ ኣዳምን ኣዴና ሔዋንን፣ ኣቡና ኖህን ኣዴና ሃይከልን፣ ቅዱስ ኤልያስ ነቢ፣ ቅዱስ ባስልዮስ ዘቂሳርያ፣ ቅዱስ ዮሴፍ አረጋዊ፣ ቅድስት ሰሎሜ፣ ኣባ ኣርከ ስሉስ፣ ኣባ ጽጌ ድንግል፣ ቅድስት ኣርሴማ ድንግል። ኣብ ቅድሚ እግዚአብሔር ትሕት በሉ፣ ንሱ እውን ልዕል ከብለኩም እዩ። እቲ ከድሕንን ከጥፍእን ዝኽእል ሓጋግ ሕግን ፈራድን ሓደ ንሱ እዩ። ኣብ ብጻይካ እትፈርድከ ንስኻ እንታዋይ ኢኻ ይብል ያዕቆብ ምዕራፍ 4:10። በረከት ረድኤት ናይ ኩሎም ቅዱሳና ምስ ኩላትና ይኹን
ቃል ኮነ ዜማ ኩሉ ዝወደቀ ዝነጠበ ብኣፈ ቅዱሳን ትጓሃ መላእክት ታረመለይ ስንክሳር ደሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ረድኤትን ምስ ኩላትና ይኹን ኣሜን ኣሜን ወኣሜን ለኩሎም መላእክተ ሰማይ ኣሜን አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበኒ እምኅድግ ለነ አበሳነ ወጌጋየነ ከመ ትሕነኒ ንህድግ ለዘአበስረነ ኢታብአነ ጊዜ ስምንሰት አላት ንምርሃነ ቅዱስ መዚያኬት መንግስት ኃይሎ ስብሐት ለዓለም አለማንም በሰላም ቅዱስ ገብርኤል መልአክ ሰላም ለኪ መልእተ መጎስ መልእተ ኩሉ እግዚአብሔር ምስሌክ ሰአሎ ጽላህ ፍቅር ወልኪ ኢየሱስ ክርስቶስ ከመ ይስራልና ጣውን ተማጸነ ክረንቺ ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን